سلامات كمين يقوم ده خبركم تكتاتلتي استي زعوانا قلعت تحت فلك تحت 18 عام تكونهم قلعتنا حلافنتنا ناتنا قديتانا كم تكونوا يا خزارة مسئي حد ولدي فلك عاوز حامشة كوميونيتي تاعيني لمدة تعبابيا قلعت وعليها خمزو علنا اللوم تنعبيهم تلنا انتنا بلعم تلنا انتن كدنوم تلنا انتنا مهروم تلنا وعليتنا وعلنا اللوم كم زخونو كحاسو غيرنا نعواينا عفتهم قلعت عبد حرواي هوتهم زسعبو كبيد شعبين اللوم ويكعا نايسن لبونا قدعات اللنا نساتهم زوم نايسن لبونا قدعات دحر خمزيلنا ناسقطنا يوم ناتقونا يوم تنعبيهم تلنا زبس فصعبينات يوم حزن عبنت أنا زي مسل مسيلة يعبي كاز جاماتي جوركون عخا جاما غير أيام هيركا قال ناتبهالا فلاي مزحتنا خم خوينا إنا عبينا أنا خمزي غيره نعرسو ندقو يلو يا ولد بزح نجار يقبريو جن تهم دقو جن حلافنتو حلافنتو سلازخونه يخقبر زلو ومبر قديتو وعلتها نتهم دقو علتها نوع على وقع صح نقوم انت خملسلو قدن كملسلو سلازخونه يلو يخونن ولد خغورو زلونا እዚ ነገራት እዚ ከዓ ድሓር እንታይ ዓይነት ነገር የምፅሎ ማለት እዩ ተምሂሩ ገለሉ ኣብ ላይፉ ናይ ባዕሉ ህይወት እንትነብር ተሎ ሓደ ኣብ ናይ ባዓል ዕዳ ኩሉ ሻዕ ዕዳ ከም ዘለዎ እዩ ዝሓስብ ንኣብነት ዝኾነ ነገር ካፍቲ ቤተሰቡ ካፍቲ ዝደልይዎ ፍሒኹ ዝበለ ውሳነ ክውስን ኣይኽእልን በቃ ይፈርሕ ኣነስ ጎበዝ ብምውሳኑ ንሳቶም ከም ዝጸልእዎ ንሳቶም ከም ዘይደልይዎ ስለ ዝሓስብ ንኣብነት ኣብ ትምህርቲ ታይና እናተባልና ዓቢና ኣነ ንኣብነት ዶክተር ክትኮን እየ ዝደሊ ገለ እናተባልኩ እየ ነይረ ኢቭን ትኻሊእ ድሌተይ እንኳን ንኣብነት እየ ከምፀልኩም እቲ ኻሊእ ድሌተይ እንኳን ኣነ ካፍቲ ኣውት ኦፍ ትምህርቲ እዩ ነይሩ ድሌተይ ሞ ግን ናፍቲ ትምህርቲ እውን ባውንድ ኮይና ኣብቲ ትምህርቲ እውን እንኳን ክመርፆ ዝግበእንስ እዚ ክትምሃር ዘለክ እዚ ንምንታይ ዘይፅናዕክ እዚ ገለና ይበሃል ነይረና ሕሰብዎ ብወለዲ ድሌት ንወለድና ኢልና ትንደልዮ ሕልሚ ትንደልዮ ትምህርቲ ዘይክንምሃር ንኽእል ኢና እቲ ናይ ወለዲ ዝደልይዎ ነገር ስለ ዘለዎ ወላድኻ ዶክተር ክትኮነለ እየ ዝደሊ እንተይሉካስ በቃ ተማሚትካ ወላ ንሱ ተዘይኮንካ ብሳር ብሕክምና ዘርፊ ንሱ ኮ ድሌትካ ዘይክኸውን ይኽእል እዩ ሕሰብዎ ክንደየና ከቢድ ከም ዝኾነ ካሊእ ነገር ከዓ ከቢድ ሚኒንግ ካብ ድሪምና ካብ ድሌትና ወፃእ ምዃን እቲ ህይወትና እናሃለዎ ንሕና ሕልምናን ድሌትናን ውሽጥናን ኢና ክንነብር ዘለና ህይወት ሓንቲ እያ ኣወዶ ስለዚ ሓንቲ ስለ ዝኾነት ክነብራ ዝግበአና ብትክክል ንዓርስና ክንነብር ከይንኽእል ይዓግተና እዩ ካሊእ እንደገና ኣብቲ ፍቅረኛ ገለ ኣብ ንውስነሉ ንኣብነት ፍቅረኛ እንትና ምስ እንተለና እንኳን ባዕሉ ወለድና ወለዲ ይቕበልዎ ዶ ኣይቕበልዎን ቤተሰብ ይቕበላ ዶ ኣይቕበላ ነይርና ኢና እቲ እኮ ናትና እኮ ውሳነ እቲ ህይወት ናትና እዩ ፍቅረኛ ናትና እዩ ምሳና እዩ ዝነብር ምስ ወለድና ይነብርን ኣብዚ ሕዚ ወለዲ ምንም እንትን ክገብሩ የብሎም ኣይኖ ኣብዚ መፅኹም ሕዚ ካብ ባህል ወፃኢ ገለገለ ክትብሉና ከም ትኽእሉ ምክብባር ፅቡቅ እዩ ወለድኻ ምክባር ፅቡቅ እዩ ፅቡቅ ስነ ምግባር ምህላው ፅቡቅ እዩ ነገር ግን ኣብ ህይወትካ ግን ብዙሕ ነገር ንስኻ ምንም ንዓርስኻ ዘይምንባር ንወለድኻ ኢልካ ምንባር ግን ጌጋ እዩ በቃ ምክንያቱም ወለድና ሓላፊነት ኣምፂኦምና በዓልቶም ሓላፊነቶም ተዋፂኦም ካብኡ ከዓ እንደገና ናይ ዓርስና ህይወት ኢና ፈቂድና ደሊና ኢና ክንገብር ዘለና እምበር ናይ ዓርስና ህይወትና ክንነብር ዘለና ካሊእ እንደገና ወለድና ዝፈትውና ዝመስለና ንሕና ብንገብረሎም ንኣቶም ክንሕጉስ ብንገብሮ ነገር እዩ ወዶ ስለዚ ኩሉ ሻዕ ፍቅሪ ንምንዝረሉ መንገዲ ንዋኸመ እዩ ዝኮን ዘሎ ኦኬ ወለደይ እዚ ተገይረሎም ክፈቱን እዮም እዚ ተገይረሎም ገለ ኢልና ንኸይድ ካብቲ ካሊእ ሕብረተሰብ ወይ ምስ ካልኦት ሰባት ዘለና ሪሌሽንሽፕ kun ከም ይኸውን ማለት እዩ ንሰባት እንተገይርናሎም ዝኾነ ነገር ተገይርና ጥራሒና ከፈቱናን ከፍቅሩናን ኢልና ንኣምን ስለዚ ከምኡ እናገበርና ማለት ጥዑይ ሪሌሽንሽፕ ከይህልወና ይገብርና እዩ ምክንያቱም እቶም ሰባት እውን ናትና ንገብሮ ነገር ኩሉ ሻዕ ብኡ ብቲ ንሕና ዝሓሰብናዮ ስለ ዝርእይዎ ሚስዩዝ ይገብርዎ እዮም ትናትና ኦኬ እዚ እንተገይረላ እያ ትፈትወኒ እዚ እንተገይረላ እያ ተፍቅረኒ እንትኾን እንተሎ
እዚኣ ሚስዩዝ ትገብርላ ወይ እቲ ሚስዩዝ ይገብርሎ ማለት እዩ ሞ ስለዚ ኩል ሻዕ ሰባት ዝፈቱና ዝመስለና እንተጌርናሎም ጥራሕ ወይ ጽቡቕ ነገር ንዓቶም ዝሕጉስ ነገር ተጌርናሎም ጥራሕ the thing is ግን ናብ ሰልፍ ግሮውስ ክመጽየ ካልእ ግዜ ካልእ ቶፒክ ክመጽየ ዓርስኻ ኮይንካ ምንባር እዩ እቲ ዋና ነገር ዓርስኻ ድሌትካ ዝደለኻዮ ንኻልእ ተነኻኻ ዓርስኻ ክኢልካ ምንባር is a very important ነገር በቃ ኣብቲ ህይወት ማለት እዩ ካልእ ድንበር ሓደ ግዜ ኣብ ህይወትና ኣብ ሓዳርና ኣብ ገንዘብ ውሳነና ገንዘብ ሕዚ ዝኾነ ነገር ትንገዝእ ተለና መኪና ወይ ገዛ ትንገዝእ ተለና ንምንታይ ኣነ ዓይዘይ ማኽርኩም ይብልኩም ተልዒሎም እዚ ኮናትኩም ህይወት እዩ በቃ ኣብ ኩሉ ሕድሕዳ ነውፃ ነገር ቤተሰብ ተዘይኣተና ንሕና ተዘይወሰና ታኣዩ እዚ ንሕና ንዓቶም ኢንቮልቭ እናገበርና ናይ ምውሳን ወይ ከዓ ክንውስን እቲ ናይ ዳሕራ ቅድሚት ዝነበረ ናይ ስነ ልቦና ጥቃት ናይ ስነ ልቦና ጉድኣት ንዓኹም ኢለ ንዓኻ ኢለ ዝተባሃለ ነገር እንታይ የምፅሎ ማለት እዩ እዚ ፋይናንሻል ዲሲሽን ወለድና ብዝደልይዎ ስለንኸይድ ኩሉ ነገርና ኣማኽርናዮም ንኸይድ ካብኡ ንሳቶም ናትና አይደንቲቲ የስኡኑና ኣለዉ ናትና ድሌት ናትና ዝኾነት ፍልይ ዝበለት ብሉፕሪንትና የስኡኑና ኣለዉ ማለት እዩ ምክንያቱም ብኣቶም ኢና እናተመርሐና ዝኸድ ዘለና ንዓቶም ከምቲ ንሳቶም ዝደልይዎ ኢና ንነብር ዘለና ማለት እዩ ኢቨን ኣብ ርኢኹም እንተኮይንኩም ኣብ ወለዲ ንባዕሉ ኣብ ፍቅረኛ መረፃ ንባዕሉ ወይ ከዓ ፍቅሪ ትሕዝ ተለና ኣፕሩቭ ክገብሩ ኮንኦም ወይ ከዓ ሓዳር ኖ እዚ እንተይላትካ ከምዚ ክኸውን እኒአዎ ሕድሕዱ ነገር ኣብቲ መንጎ ሓዳር ሰብኣይን ሰበይትን ዘሎ ነገር ንባዕሉ ኢንቮልቭ ገይሮም ተሓዳር ዘበላሽሉ መንገዲ ኣሎ እዚ እንታይ እዩ ንፈቅደሎም ዘለና መስለኩም ሕዚ ከምዚ ዓይነት ጽዕንቶ ምህላው ተቆልዓ ኮይና ንዓኻትኩም ንዓኻ ኢለ ከምዚ ኮይነስ ንስኻ ብዚኣ ቀይርካኒ ንዓኻ ኢለ ከምዚ ኮይነስ ንስኻ ብዚ ቀይርካኒ ማለት ገደብ ዘይምህላው እቲ ህይወትና ይብፅብፅዎ ይርበሽ ማለት እዩ ስለዚ ንዓርስና ኮይና ኣይንነብርን ማለት እዩ ሞ እዚ ሓደ ናይ ስነ ልቦና ጉድኣት እዩ ማለት እዩ ያ ካልእ እንደገና ኢሞሽናሊ ሕዚ ንሕና ከም ሰባት ገለ ዝኾነ ስምዒት ክስምዐና ይኽእል እዩ ከምዚ ኮይነ ገለ ኢልና ኢሞሽን እንተናንፀባርቕ እንተለና ትበኪ ገለትኖ እንታ ኮይንካ እንታይ ከፊኢካ ከምዚ ገይረ ዕብየካስ ከፊእኒ ኢልካ ክትበኪ ይብሉኻ ከፊእኒ ንምንታይ ከፊእኒ ትብል ማለት ከም ሰብ ስምዒት ኣውፂና ኢቭን ቆልዓ ኮይና ፀጊብካ ከምዚ እናገበርኩልካ እንዲኻ ዓቢኻ ከምዚ ገይረልካስ ከምዚ እናገበርና ወይ ከዓ ዘየብሊዐካ ፀጊብካ እንዲኻ ትበኪ ዘለኻ ሓደ ግዜ ጉድኣት ሃሊና ዝኾነ ዓይነት ስምዒት ተሰሚዕና እውን ስምዒትና ከይነውፅእ ንዕፈን ኢና እዚ ባዕሉ ቀፃልነት ይሉ ካልእ ግዜ እውን ተጎዲእናስ ጉድኣትና ከይነውፅእ ይገብረና ማለት እዩ እዚ ናይ ቆልዓ ኮይና ናሃለና ንባህሎ ዝነበርና ነገር ማለት እዩ ማለት ክንበኪ ከምዚ የብልና ኩሉ ሻዓብ ዝሓሸ ማለት ምብካይ ንባዕሉ ተፈጥራዊ ስምዒት እዩ ተፈጥራዊ ስምዒት ሪፍሌክት ምግባር እዩ እዚ ከዓ ኢትስ ሄልዚ ብጣዕሚ ጥዒና ዘለዎ ነገር እዩ እዚ ከዓ ከይነገብር እዚ ስምዒትና ከይነውፅእ ቆልዓ ኮይና ኦልሬዲ ሼፕ ዝተገበርናዮ መልክዑ ዓበይቲ ኮይና እውን ከምኡ ምግባር ጌጋ መሲሉ እዩ ዝረአየናና እዚኣተን እተን ዋና ዝበሃላ ወይ ከዓ ኣብ ቆልዑት ዓባብያ ሓላፊነትና ከም ዝኾኑ በደንብ ገይረ ኣርጊፀ ክዛረብ የመፅአ ብፍፁም ማለት ከሕዚ ዘለኹም ብፍላይ ከዓ ዝተምሃርኩም ንሓስብ ኢና ኢልና ንሓስብ ሰባት ኢና ፕሊስ ደቅኹም ሓላፊነትኩም እዮም ደቅኹም ሓላፊነትኩም እዮም ግዴታኹም እዮም በቃ ግዴታኹም ክሳብ ዓርሶም ልቦም ውሽጦም ዝበስሉ ክሳብ ርእሶም ዝበስል ምንም ነገር ብዝስተይበና መምሃር ግዴታና ክነብልዕ ግዴታና ክነፅልል ግዴታና እዮም ንሕና ኢና ደሊና ምፂናዮም ናብዚ ዓለም ደሊና ክሳብ ዘምፃናዮም ክሳብ ዓርሶም ክኢሎም ዝወፁ ግዴታ ምንም እናትና ግዴታ ወይ ጥፋኣተኝነት ስምዒት ተይተሰምዖም ክነዕብዮም ኣለና እየ ዝብልና እዚኣ ኣብዚኣ ዘለትኩም ርእቶ ክትውኒ ተስፋ ይገብር ሩኽ ምሻት